እዚ ሬዲዮ ስምረት ንስማ አባ አጎስቲኖስ ተድላ አንዱ መፍቀረ ሀገርና ከሙታ እንተንሲኦ እንተዝርኢዩና እንታይ ኮኑ በሉና ትሑስ እዚ ዝቕፅር ፅሑፍ ካብ ሆስፒታል መካነ ህይወት ንጎሮ ረኣ ትመስክር ትብል ብኣባ ጣዕመ ገብረ ዮሃንስ ዝተደርሰት መፅሓፍ ዝተወስደ ኮይኑ ልብዋን ስምዕታን ጥምጥምን ተባእ ሃዋሪ ኣምባሳደር ክርስቶስ ኣባ ኣጎስቲኖስ ተድላ ወዲ ሕቦ ፅናዕ ርግለ ምስ ሰበ ስልጣን ደርጊ ገፅ ብገፅ ገጢሞም ዝመደርዎ እዩ። ገለ ካብቶም ሰበ ስልጣን ደርጊ ኣመሓደርቲ ኤርትራ ዝነበሩ እኒ ኣስራተ ካሳ፣ ደጃዝማች ተስፋሓንስ በርሀ፣ ብርሃኑ ባየህ፣ ጌታቸው ናደው ወዘተ እዮም። ምዕራፍ ሓደ ኣስራተ ካሳ። ኣባ ኣጎስቲኖስ ነቲ ኣመሓደር ኤርትራ ዝነበረ ኣስራተ ካሳ ኣብ ቤት ፅሕፈቱ ከይዶም ብሰንክቶም 120 ሰላማውያን ሰባት ኣብ መስጊድ በስከዲራ ዝተረሸኑ ከም ዝበልዎ፣ ክቡር ጎይታና እዚ ኣብ ግዛኣትኩም ዝፍፀም ዘሎ ህልቂት ትሰምዑ ዘለኹም፣ ወተሃደራትኩም ነቲ ሓንቲ ኣበሳ ዘይብሉ ሰላማዊ ህዝቢ ብሳንጃን ብጥይትን እንዳህለቁ ደም ንፁሓት እንዳፍሰሱን ትም ኢልኩም ትዕዘቦም ኣለኹም። ኣስራተ ካሳ ብዘረባ ኣባ ኣጎስቲኖስ ኣብዚ ነደረ። እዚ ዝረኣዩ ፈተውቲ ኣባ ኣጎስቲኖስ ንኣስራተ ካሳ ረኺቦም ህይወት ኣባ ኣጎስቲኖስ ከድሕኑ ተወያዩ፣ ብኸመይ ክህድእዎ ከም ዝኽእሉ ከዓ መኸሩ። ወዳቱ ሓደ ምስ ኣባ ኣጎስቲኖስ ኮነ ምስ ኣስራተ ካሳ ፅቡቅ ዕርክነት ዝነበረ ሰብ ሊቀ መዘምራን መጎስ ዑባ ገርጊስ ዝተባህለ ረኺቦም ንኣስራተ ካሳ ከምዚ ዝስዕብ ክብሎም ለኣኽዎን። ሊቀ መዘምራን መጎስ ኣይሓመቑን ናብ ኣስራተ ካሳ ኸይዶም ከምቲ ዝተመኽርዎ ተጣቢቦም ኣባ ኣጎስቲኖስ ናይ ኣእምሮ ፀገም ከም ዘለዎምን ቁሩብ ስሑ ዝበሉ ፈላሲ ከም ዝኾኑን ኣምሲሉ ክእምኖም ፀዓረ። ኣስራተ ካሳ ንዘረባ ፈታዊ ሊቀ መዘምራን ተቐቢሉ ክሃድእ ከኣለ። በዚ ከዓ ኣባ ኣጎስቲኖስ ንግዜኡ ካብ ማእሰርትን መቕተልትን ክድሕኑ ከኣሉ። ምዕራፍ 2 ደጃዝማች ተስፋሓንስ በርሀ ዘብሕረ መዓረባ ሓደግቲ። ደጃዝማች ተስፋሓንስ በርሀ ነቲ ወተሃደራት ኢትዮጵያ ብመደብ ዝፍፀም ዝነበረ ህልቂት ሰላማዊ ህዝቢ ብከምዚ ዝስዕብ ክገልፆ ፈተነ። ወተሃደራትና መሬት ክልህስሱን ንወንበዴታት ክንኸጥፍኡን ትእዛዝ ተመሓላሊፉ ኣሎ። ተወቕሲ ኣብ ዝኽፈተሉ እዋን ከዓ በራሪ ጥይት ሰላማውን ሰላማውያን ሰባት ክልክም ይኽእል እዩ። ኮነ ኢሉ ንሰላማውያን ሰባት ዝቐተለ ወተሃደር ግን የለን በለ። በዚ ምላሽ እዚ ዝሓዘኑ ኣባ ኣጎስቲኖስ ተድላ ከምዚ ክብሉ መለሱ። ጎይታና ዘረባ መላኽ ውርዲ የብሉ እንዳ ኮይኑ እምበር ብዛዕባ ብበራሪ ጥይት ዝልከም ዘሎ ኣይኮነን ጥርዓና። እንታይ ደኣ ስኮነ ኢልካ ንቆልዓ ሰበይቲ ንነፍሶ ጾር፣ እቲ ሎሚ ኣብ ከብዲ ዘሎ ፅባሕ ተወሊዱ ወንበዴ ክኸውን ኢና ተባህለ ብዓብዪ ጭካኔ ብሳንጃ ዝዝልዘል ዘሎ፣ ከምኡ ውን እቲ ኣብ ቤተ ክርስትያንን መስጊድን ተዓቒቡ ከሎ ብወተሃደራትኩም ብዘስካሕ ክሓገባብ ዝርሸን ዘሎ ሰላማዊ ህዝብና እዩ ዘዛርበና ዘሎ። ሕጂ እውን ፍቓድኩም እንተኮይኑ ንሰላማዊ ንጹሑን ህዝቢ ምክፋዕ ጠጠው ከተብልዎ ንምሕፅነኩም ኢና መፂና ዘለና ዝብል ደባኦ ማቕረቡ። ምዕራፍ 3 ብርሃኑ ባየህ። ኣብቲ ብብርሃኑ ባየህ ዝተመርሐ ተጋደልቲ ምስ መንግስቲ ኢትዮጵያ ንምዕራቕ ዝዓለመ ብርሃኑ ባየህ ንሽማግለ ዕርቂ ከም ዝበሎም፣ ኣብ በረኻ ሸፊቶም ዘለዉ ደቅኹም ካብ በረኻ ናብ ዓዶም ተመሊሶም ሰላማዊ ህይወቶም ክመርሑ ምኸርዎም፣ እንተዘይኮነ ሓደ ብሓደ ብኣእዛኖም ወጢጥና ክነእትዎም ዓና ቀሊል ይበሎም። መደረ ብርሃኑ ባየህ ዘይተዋሓጠሎም ሕፁብ መዓንቲ ኣባ ኣጎስቲኖስ ተንሲኦም ከም ዝበሉ፣ ኣነ ኣባ ኣጎስቲኖስ ተድላ ይበሃል፣ ከምዛ ትርእዩ ንገምር ተዓጢቀ ዳዊት ኣብ ኢደ ሒዘ ቀሪበ ኣለኹ። ህዝቢ ኤርትራ ውሑስ ህይወት ካብ ዝስእን ዓመታት ሓሊፉ ኣብ ገዛ መሬቱ ተሸቕሊሉ ንክነብር ካብ ዝግደር ዘመናት ኮይኑ እዩ። ድሕሪ ምባል ኣንድነት ኣንድነት ዝብል ቃል ንእዝና ፂሞ እዩ። ኣቶ ብርሃኑ ባየህ እውን ካብዚ ሓሊፎም ዘስምዑና ሓደሽ ነገር የለን። ኣንድነት ክብል ከሎ መንግስቲ እንታይ ከስምዕ ኢሉ እዩ? ሓድነት መሬት ከስምዕ እንተኾይኑ መሬት ሓንቲ እያ፣ እግዚኣብሔር ፈጢርዋ ንሱ ከዓ ይዋናኣ። ሓድነት ህዝቢ ከስምዕ እንተኾይኑ ከዓ ኣምላኽ ንኣዳምን ህዋንን ፈጢሩ ንዓለም ብዘርኦም ከም ትመልእ ገበራ። እዛ ዓለም እዚኣ ብዙሓት ህዝቢ ይሰፍሩ ኣለዉ። ንሕና ህዝቢ ኤርትራ ከም ህዝቢ መጠን ነፍስና ክኢልና ክንመሓደር ብቑዓ ስለ ዝኾንና
ክትገዝኡና ዓይን ይደልን ናፅነት ንደሊ ኣለና እንተበልና መሰልና ኢና ዝሓተትና መሰል ንምሕታት ንምንታይ ንዓናነስ ህዝቢ ኤርትራ ይንፈገና በሉ ምዕራፍ ኣርባዕተ ሕጂ እውን ብርሃኑ ባየህ ከም ብሓድሽ ብርሃኑ ባየህ ዝመርሖ ኣኼባ ሽማግለ ዕርቂ ተኻየደ ብርሃኑ ባየህ ከምዚ ክብል ተሰምዐ ህዝቢ ኤርትራ ልቡ ካብ መንግስቲ ርሑቕ እዩ ዘሎ ስዑድ ጠፊኡ ፍቕሪ ክነግስ ከዓ ዕማምናትኩም ናይ ሽማግለ ዕርቂ ይበለ ትሕባ ዓባ ጎሲኖ ሰድላ ከምዚ ክብሉ ድምፆም ኣስምዑ ኣብ ክንዲ ፅልኢ ፍቕሪ ምስባኽ ብቐዳምነት ንዓይ ከም ክርስትያን ከም ፈላሲ ከም ተኸታሊ ወዲ ቅዱስ ፍራንቸስኮ ብሕልፊ ይምልከተኒ ኣነ ንመንግስቲ ኢትዮጵያ ከተሓሳስቦ ዝደልዮ ጸላእቲ የብልኩምን ብዓርካትኩም ጸላእቲ ነፍስኩም ትኾኑ ኣለኹም ብቐዳምነት ንርእስኹም ክፉእ ኣመልኩም ኣርሙ ምዝራፍ ሰላማውያን ሰባት ምቕታል ኣቋርፁ ሓንቲ ኣበሳ ዘይብሎም ኣብ ፍቕሪ ጎደናታት ኣስመራ ብዘስካሕከ ጭካነ ተቐቲሎም ዝሓድሩ ዘለዉ መንእሰያትና ሕያው ምስክር ዶ ኣይኮነን ሕጂ እውን እዚ ሽምግልና ናይ ዕርቂ ሓቀኛ ተበግሶ ምዃኑ ክንኣምኖ ንኽእል እዚ ኣብ ልዕሊ ሰላማዊ ህዝቢ ዝወርድ ዘሎ ህልቂት ዶም ዝብል ጥራይ እዩ ብምባል ነቲ ዝነበረ ኩነታት ገለጽዎ በዚ ዝተሳናበሉ ሰበስልጣን ደርጊ ንእሰሮም ዶ ኣይንእሰሮም ኩሉ ተኻትዑ ኣቶ ብርሃነ ባየህ ግን መጀመርያ ክዛረቡ ፍቂድና ኣሎም ኢና ካልኣይ ከዓ ኣብ ምጅማርና ክንኣስር እንተፈቲና እዞም ንበረኻ ክንሰዶም ንቕርቦም ዘለና ሽማግለ ዕርቂ ኣብ ራዕዲ ክኣትዉ እዮም ብምባል እዋን መእሰርቶም ክናውሕ ከኣለ ምዕራብ ሓሙሽተ ነባሪ ቓል እሙን ጓሳ ነፍሳት ኣባ ኣጎስጢኖስ ቅድሚ ነዚ ሰላማዊ ህዝቢ ምቕታልኩም ንዓይቅተሉኒ ኣብ ከተማ ኣስመራ ምሸት ዓርቢ ዕለት 31 ጥሪ 1975 ህልቂት ህዝቢ ተፈጸመ ኣብዚ እዋን እዚ ገዳም ቅዱስ ፍራንቸስኮ መዕቆቢት ሽጉራት ነበረት ኣባ ኣጎስጢኖስ ሰለስተ ሰሙን ቅድሚ ዕለተ ህልቂት ቀዳማይ ሓረቓ ናይ ማሕበር ካፑቺኒ ማለት ናይታ ሽዑ ዝተወልደት ሰብሃ ቅዱስ ፍራንቸስኮ ኣብ ኢትዮጵያ ኮይኖም ተመሪፆም ነበሩ ወታደራት ኢትዮጵያ ነባ ኣጎስጢኖስ ኣብዚ ገዳም ወንበዴታት ኣዕቂብኩም ኣለኹም ኣውፅዎም ብልዎ ኣባ ኣጎስጢኖስ እዞም ኣብዚ ተዓቂቦም ዘለዉ ወንበዴታት ዘይኮኑስ ካብ ኣብዚ ከተማ ዝፍፀም ዘሎ ህልቂት ህወቶም ከድሕኑ ዝተዓቕቡ ሰላማውያን ህዝቢ እዮም በልዎም ግድን ክንኣቱ ኢና ምስብርዎም ከዓ በሉ ነዚ ሰላማዊ ህዝቢ ቅድሚ ምቕታልኩም መጀመርያ ንዓይቅተሉ በልዎም እሞ ተመርሱ ምዕራፍ 6 ምእሳር ኣባ ኣጎስጢኖስ ተድላ ኣባ ኣጎስጢኖስ ከይእሰሩ ዝፈርሁ ዝነበሩ ደቂ ማሕበሮምን ቤተሰቦምን ፈተውቶምን ጥራይ ዘይኮኑ ተጋደልቲ እውን ኣዝዮም ይሻቀሉ ነበሩ በዚ ኣክል ከዓ ተጋደልቲ ነባ ኣጎስጢኖስ ክወፁ ምእንቲ ደጋጊሞም ሰባት ይልእኽሎም ነበሩ ኣባ ኣጎስጢኖስ ግን ኣነ ክውንን ማንም ሰብ ዝምስክሮ ክምስክሮ ዝኽእልን ሓቂ እየ ተዛሪበ ስለዚ ዝሕበኣሉ ወይ ዝሃድመሉ ምክንያት የብለይን እታ ትመፃኒ ብትዕግስቲ ክፅበያ እየ እምበር ካብዚ ከተማስ ኣይሃድምን እየ ኣነ ንርእሰይ ክጥዕመን ኢለ ኣይወፅን እየ ሕጂ ንድሕሪ ሃዲመ ከዓ ፅባሕ እቲ ኩሉ ዝተዛረብኩ ሓቂ ከም ሓሶት ክቁፀር እዩ ተግባሩ ፈሊጡ እዩ ሃዲሙ እውን ክብሉ እዮም ስለዚ ዝመፀ ይምፃእ ሓይሊ እግዚኣብሔር ሒዘ ክፅበዮ እየ እናበሉ ተለኣይኮም ነንዝመፅዎም ሰባት ኣቕበፅዎም ምዕራብ 7 ቃል ምስክርነት እስረኛታት ብዛዕባ ኣባ ኣጎስጢኖስ እንታይ ይብሉ ቀዳማይ ቃል ምስክርነት ስሙ ዘይተፈልጠ ሓደ እስረኛ ምስ ተፈትሐ ናብ ገዳም ቅዱስ ፍራንቸስኮ ካፑቺኒ ኣዲስ ኣበባ ኸይዱ ንኣባ ገብረ መስቀል ወልደ ጊዮርጊስ ዝተባሃሉ ኹም ዝበሎም ኣባት እየ እግዚኣብሔር ዓብዪ ጎቦ ይፈጥር ሞ መላይቦ ይገብር ዝበሃል ከምዚ ናይ ኣባ ኣጎስጢኖስ እዩ ከመይ ብዙሓት ካብቶም ምሶም ተኣሲርና ዝነበርና ስቓይ ናይቲ ሓቂ ተዛረብ እናተባህለ ኣብ እንግል ዓና ዝፅሕ ዝነበረ ሕርቃ ናይቲ መርመርቲ ዘስዕቦ ዝነበረ ብስጭት ብሳላ ኣባ ኣጎስጢኖስ ኢና ፀዊርናዮን ሰጊርናዮን ክብል ምስክርነቱ ሃበ ካልኣይ ቃል ምስክርነት ደጃዝማች ገብረሃንስ ተስፈማርያም ምስ ኣባ ኣጎስጢኖስ ብሓደ ካብ ኣስመራ ተኣሲሮም ዝኸዱ ኣባ ኣጎስጢኖስ ንብዙሓት ይጠቕሙ ነይሮም ብፍላይ ብትምህርቲ ነቶም ትምህርቶም ወዲኦም ዝነበሩ ቋንቋ ጣልያን ነቶም ወላ ሓንቲ ትምህርቲ ዘይነበሮም ከዓ ሓደ ኢሎም ኣጀሚሮም ኣብ ዝለዓለ ደረጃ ንኸይበፅሑ ሓገዝዎም ብዝያዳ ከዓ ብዛዕባ ስድርኦም ይኹን በቲ ዝወርዶም ዝነበረ ናይቲ ቤት ማእሰርቲ ስቃይ
ተስፋ ዝቆረፁ በብሓደ ይፈልጥዎም እሞ ቀሪቦም ዋዛ ምስ ቁም ነገር እናዓረሩ የፀናንዕዎም ነበሩ። ኣነ ልዕሊ ኩሉ ዝገርመኒ ግን ኣባ ኣጎስጢኖስ ቅድሚ ምእሳሮም እንታይ ዓይነት መፅሓፍቲ የንብቡ ከም ዝነበሩ እዩ። ሓቲትካዮም ዝስወሮም ነገር ፍጹም የለን ክብሉ ምስክርነቶም ሂቡ። ምዕራፍ 8 ኣባ ኣጎስጢኖስ ብዋሕስ ክወፁ ተፈቲኑ ከም ዝነበረ ማሕበሮም ኮነ ቤተ ክርስቲያን ዝፍትሕሉ መንገዲ ንምንዳይ ብዙሕ ላዕልን ታሕትን ኢሎም እዮም። ነዚ ዝሰምዑ ኣባ ኣጎስጢኖስ ኣብ ሓንቲ ጭራም ወረቐት ፅሒፎም ነቶም ሻዕብቱ ሓለቓ ገዳም ካፑቺኒ ኣዲስ ኣበባ ዝነበሩ ከም ዝበልዎም ዝኸበርኩም ኣባ ገብረ መስቀል ወልደ ጊዮርጊስ፣ ኣነ ብዋሕስ ወይ ብገንዘብ ክወፅእ ስለ ዘይደሊ ብዛዕባ ምውፀይ ምሳይ ከይዘተኹም ሓንቲ ከይትገብሩ በልዎም። ምዕራፍ 9 ኣባ ኣጎስጢኖስ ኣብ ቅድሚ ወተሃደራዊ ቤት ፍርዲ። ኣባ ኣጎስጢኖስ ኣብ ናይ ወተሃደራዊ ቤት ፍርዲ ንቓለ መጠይቕን ንፍርድን ዝቐርብሉ ዝነውሐ ግዜ ሰለስተደቂቕ እዩ። ኣባ ኣጎስጢኖስ ተደጋጋሚ ዝቐርበሎም ዝነበረ ሕቶ ብዝፈፀምኩሞ ገበን ተጣዒሰ ትብል ቃል ድሕሪ ውፅኹም ኣብ ዝቐልጠፈ ግዜ ካብ ቤት ማእሰርቲ ክነውፃኩም ድሩዋት ኢና ትብል እያ። እሙን ሃወዳ ክርስቶስ ኣባ ኣጎስጢኖስ ግን ኣነ ዝረኣኽዎ ክውንን ዘሎን እየ ተዛሪበ ምናልባት ተጋጊ እንተኮይነ ኣብ ገጠራት ኤርትራ ዝርከባ ቤተ ክርስቲያናትን መሳጊድን እቲ ዝተፈፀመ ዘስካሕክሕ ሕልቂትን ስምብራቱን ከይሃሰሰ ሕያው ስለ ዘሎ ዝረኣይኦ ንኽምስክራ ይተሓተታ ምስክረይ ተንደም ንፁሓት ዝዛሬን ጎደናታት ኣስመራ እየን። ብሓፂሩ ተጋጊ እንተደኣ ኮይነ ሆስፒታል መካነ ህይወት ንጎር ረኣ ክትምስክር ትተሓተት። ኣነ ብወገነይ ሓቂ ስለ ተዛረብኩ በቲ ዝተዛረብክዎ ዝጠዓሰሉ ምኽንያት የብለይን ትብል ሓንትን ዘይትቕየርን መልሲ ይህቡ ነበሩ። ምዕራፍ 10 ኣባ ኣጎስጢኖስ ካብ ቤት ማእሰርቲ ከም ዝወፁ። ኣባ ኣጎስጢኖስ ከመምህሮም ክርስቶስ ብፍቓዶም ኣብቲ ዘስካሕክ እስር ቤት ኣራተኛ ፖሊስ ጣብያ ኣለም በቃኝ ኣዲስ ኣበባ ንሽዱሽተ ዓመትን መንፍቕን ድሕሪ ተኣሲሮምን ተሳቂዮምን ብ1981 ነፃ ተባሂሎም ተፈትሑ። ይኹን እምበር በቲ ኩሉ ዝረኸብዎ ውርደትን ከልበትበትን ጭንቅን መከራን ብሕማም ማሲኖምን ተረሚሶምን ብ26 ንሕዳር 1989 ኣብ 68 ዕድቦም በጃ ህዝቦም ሓለፉ። ታሪኾም ግን ንወረረታት ክዝከር ክነብር እዩ። ምዕራፍ 11 ምእሳር ብፁዕ ኣቡነ ፍቅረ ማርያም ሓጎስ ጳጳስ ሰብሃ ሰገነይትን ኣሕዋቶም ካህናትን። ኣብዚ እዋን እዚ ብፁዕ ኣቡነ ፍቅረ ማርያም ሓጎስ ጳጳስ ሰብሃ ሰገነይቲ ዕጭ ኣባ ኣጎስጢኖስ በፂሕዎም ምስ ክልተ ካህናቶም ተጨውዮምን ተሓይሮምን ይርከቡ ኣለዉ። ኣብዛ ናይ ሰላም ሰዓት ገደ ካቶሊካውያን ምእመናን ክርስቶስን መንፈሳውያን መራሕቶምን እንታይ እዩ? ከምቶም ዕጡቕ ሃዋርያ ኣባ ኣጎስጢኖስ ዝገበርዎ በፅሕፈት ዓድሃሎ ኮይዶም ዶ ማዕፆ ኳሕኩሖም ኣእውዮም ዶ? ንክርስቶስ ናብ ዓለም ዘምፅኦ ምእንቲ ሓቂ ክምስክር እዩ። ክፈርድ ዘይኮነስ ከድሕን፣ ከገልግልዎ ዘይኮነስ ከገልግል። ኣብ ሃገርና ኤርትራ ዝኾነ ይኹን ሰብ ሓቂ ዝዛረብ ዝኾነ ዝሓቀላ መቓብር ህዝባ ኮይናላ ዘላ ሃገር እያ። ክቡርን ፍቱውን ሕፍርን ኣቦ ሓቅን ውፅዑን ዝኾኑ ብፁዕ ኣቡነ ፍቅረ ማርያም ኣብነት መምህሮም ክርስቶስ ተኸቲሎም ሓቂ ስለ ዝተዛረቡን ዓገብ ስለ ዝበሉን ንጠዋይን ጎናይን ዘይሕጋውን ኣሰራርሓ መንግስቲ ብቓልዕ ስለ ዝነቐፉን ስለ ዝኾነኑን ካብ ዓይንና ተሰዊሮም ኣለዉ። ካብ ዓይኒ ሕልናና ዝስውሮም ምድራዊ ሓይሊ ግን ፍጹም የለን፣ ወትሩ ከዓ ኣብ ልብና እዮም። ምዕራፍ 12 ኣባ ተወልደ ብርሃን ጸጋይ ኣባል ማሕበር ካፑቺኒ ተምሃራይ ኣባ ኣጎስጢኖስ። ታሪክ ቀለብ ተካእተ ወለዶታት እዩ። ክንዝኾነ ከዓ ብዝግባእ ተሰኒዱ ኣብ ኢድ ንኡስ ወለዶ ክበፅሕ ይግቦ። ሓደ ካብቶም ካብ ወጋሕታ ብፍላይ ካብ ናፅነት ንድሓሪ ኣብ ሃገርና ዲሞክራስን ሰላምን ምዕብልናን ክነግስ ብልዑል ወኒ ዝተቃለሱን ዛጊት እውን ዝቃለሱ ዘለውን ኣባ ተወልደ ብርሃን ጸጋይ ዝበሃሉ በዓል መንደፈራ ዓረት እዮም። ኣባ ተወልደ ብርሃን ጸጋይ ነዚ ዝሰሃግ ዘሎ መላኽ ስርዓት ቅድሚ ዝኾነ ይኹን ኣካል ከደልይዎን ከቃልዕዎን ዝኽኣሉ ትኩርን ምንኩርን ፈራሲ እዮም። ድጊ ጉፍዓት ዘርእስቱ ንስርዓት ህግደፍ ዘናወፀን ዝበፅበፀን መፅሓፍ ከም ዝደረሱን ከም ዘሕተሙን እውን ዝፍለጥ እዩ።
بيد زأكل كاخا سرعات قدف كبيد مفرره كوم اون كاب زحات وغنات ولا اون كاب ولد خنات كيترفه بب عين تتصاب اون يتنصلون كم زغطوم مزذكري يهون امبر ابا تول برهان صقاي ود عالت برت حصب معنطا داغماوي ابا اغوستينوس بزن كم زين دمبرس كيبلوم برهان حزب ايرترا خريو لوم بدو صبح توقح نابرو بهنتي منفذ صبين صلوين زلو تبعن وفين فلاسيوم አባቶሩ ብርሃን ጸጋይ በቲ ኻመም ሆሮም አባጎስኖስ ይዝወረስዎ ተባዕ መንፈስ ንሁሉ ግንጥታት ህይወት ተጻዊሮምን ሰግሮምን ሎሚ አይበርኩኹምን ዶ ሕጅሪ ሓይሽ እናበሉን ቦቶም ዝወቕስዎም ዝነበሩ ሰባት እውን ኣንቱም ነቢ ሃዋርያ ወሸለ መኽርኹም ኮይን ሰምዕ ነበርና ተባሂሎም እናተመጐሱ ብፅንዓት ሃዋርያዊ ተልእኾኦም የካይዱ ኣለዉ ንሕና ኤርትራውያን አብ እዋኑ ነቶም ንቁሓትን ነዊሕ ዝጥምቱን ኣካል ሕብረተሰብ ሰሚዕናዮም እንተንኸውን ሎሚ እዚ መሪር ፅዋዕ ይምሰተናን ዝኾነ ኮይኑ ሓላይ ኣምላኽና ነዞም ዝጠቐስናዮምን ካልኦት ዘይጠቐስናዮምን ተባዓት ሃዋርያት በጃ ህዝቦም ዝሓልፉን ዝወድቁን ብፅሑፍን ብቓልን ጥራይ ዘይኮነ ብግብሪ ደው ኢሎም ዝመኽሩን ዝጐንሑን ዝምስክሩን ጓሶት ክህበና ቅዱስ ፍቓድ ይኹን ኣሜን أقربي تشمع عن مريم نبوسة حدار كرتش حن إسران كرتن إزي راديا سمرت نسمع نسمع